ሰላም ሰላም ናይ ጂዲ ቴክ ተኸታተልቲ፣ ከምቲ ልሙድ ሎማዓንቲ እውን ብዛዕባ ኣዘርስ ኢመርጂንግ ቴክኖሎጂ፣ ዝተፈላለዩ ቴክኖሎጂታት ኣብ ኢመርጂንግ ቴክኖሎጂ ዝርከቡ ሎማዓንቲ እውን ዲስከስ ክንገብር ኢና። ክሳብ ሕዚ እዚ ቻናል እዚ እናተኸታተልኩም ዝነበርኩም ሰብስክራይብ ዘይገበርኩም ሰብስክራይብ ብምግባር፣ ሰብስክራይብ ንዝገበርኩም ድማ ሼር፣ ላይክ እና ኮሜንት፣ ሼር ናብ ካሊእ እውን ንክባፃሕ ብምግባር እዚ ቻናል እዚ ንክነዕብዮ ኩላና ይላቦ። እምበኣርከስ ከምቲ ኩሉ ግዜ ናብ ኣጀንዳና ንክንኣቱ ሎማዓንቲ ዲስከስ ንገብሮ ዝተፈላለዩ ዓይነት ቴክኖሎጂታት ኢንትሮዳክሽን ፓርቶም ክንርኢ ኢና። ብዛዕባ ናኖ ቴክኖሎጂ፣ ብዛዕባ ባዮቴክኖሎጂ፣ ብዛዕባ ብሎክቼን ቴክኖሎጂ፣ we'll discuss about the cloud technology and quantum computing እንታይ ምዃኑ፣ ንኣብ ምንታይ ምንታይ ኣፕሊኬሽን ኣፕላይ ክንገብሮ ንኽእል ልብል፣ ብዛዕባ ኣውቶኖሚ ኮምፒውቲንግ፣ ብዛዕባ ኮምፒውተር ቪዥን፣ ብዛዕባ ኤምቤድድ ሲስተም and we'll discuss about the 3D printing and cyber security technology. Okay, let's start with nanotechnology. Nanotechnology is a science and emerging of controlling matters at nanoscale, typically between 1 to 100 nanometers. By the way, ናኖ ማለት እንታይ ማለት እዩ? መጀመርያ እቲ ዝነኣሰ ሜዠርመንት እንዲኾይኑ ካብ 1 ናኖሜትር ማለት 1 ቢሊየን ኦፍ ዋት? 1 ሜትር ማለት 1 ቢሊየን ኦፍ ናኖሜትር ማለት እዩ። ከም ሜዠርመንት ክንሪኦ ከለና ከምቲ ሜትር፣ ኪሎ ሜትር ምናምን እናልና ንኸድ ተለና 10 the power of negative 9 ማለት እዩ ናኖ ማለት። ንኣብነት እዞም ሜዠርመንት ኣብዚ ክንሪኦም ከለና ሚሊ ማለት 10 the power of negative 3 እዩ። ሚሊ ማለት 1000 ማለት እዩ ብላቲን ላንጉጅ። ሶ ሚሊሜትር ክንብል ከለና ሕዚ 10 the power of negative 3 ሜትር ማለት እዩ። ማይክሮ ማለት እንደገና ብግሪክ ኮይኑ እዚ እውን ሚክሮስ ብግሪክ ስሞል ማለት እዩ። እዝም እንደገና ሜዠርመንቱ 10 the power of negative 6 ማለት እዩ። 1 ሜትር ማለት 10 the power of negative 6 ማይክሮሜትር ማለት እዩ። ወይም ደግሞ 10 the power of negative 3 ሚሊሜትር ማለት እዩ። When we are coming to ናኖ እንደገና 10 the power of negative 9 ወይም ደግሞ ኔጌቲቭ ቢሊየን ማለት እዩ። ሶ 1 ሜትር ማለት 10 the power of negative 9 ናኖሜትር ማለት እዩ። ብጣዕሚ ንእሽተን ማለት እዩ። ካብኡ ዝነኣሰ እንደገና ፒኮ ይበሃል። ፒኮ ማለት እንደገና 10 the power of negative 12 ማለት እዩ። Which is ብጣዕሚ ካብ ማይክሮ፣ I mean ካብ ናኖ ብጣዕሚ ዝነኣሰ ማለት እዩ። ካብኡ እንደገና ፌምቶ ዝበሃል እኒኦ። እንደገና ፌምቶ እንደገና ናይ ዳኒሽ ወይም ደግሞ ናይ ኖርዌጂያን እንትን ኮይኑ ላንጉጅ ኮይኑ 15 ማለት እዩ። 10 the power of negative 15 which is ብጣዕሚ ንእሽተን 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 ማለት እዩ። ሕዚ 1 ሜትሮ ማለት ብፌምቶ ክንመፅእ ከለና 10 the power of negative 15 ማለት እዩ። ወይም ደግሞ ናብ ናኖ ክንመፅእ ከለና ናባና ሕዚ 10 the power of negative 9 which is 1 ሜትር ማለት ዚሮ ፖይንት፣ I mean 1 ናኖ ማለት 0.000000001 ማለት እዩ። ስለዚ ብጣዕሚ እቲ ዝነኣሰ ቲኒ ዝኾነ ነገር ኢና ናኖ ነውቅዕ ከለና ማለት እዩ። ሶ ናኖ ቴክኖሎጂ ናኖ ሳይንስ ማለት nanoscience and nanotechnology, the study of application of extremely small things is called what? Nanoscience. So nanotechnology allows scientists and engineers to manipulate atoms and molecules to create new material, device, systems with unique properties. Using ናኖ ብጣዕሚ ስሞል ዝኾኑ ነገራት ወይም ደግሞ ኣተማት ብምጥቃም ሓዱሽ ዝኾነ ማቴሪያል ወይም ደግሞ ኣቕሓ ወይም ደግሞ ሓዱሽ ዝኾነ ሲስተም ወይም ደግሞ ዩኒክ ዝኾነ ፕሮፐርቲ ለለዎ ወይም ቢሄቨር ለለዎ ሲስተም ዲቨሎፕ ምግባር እዩ ናኖ ቴክኖሎጂ ዝበሃል ማለት እዩ። ኦኬ፣ ብዛዕባ ኣፕሊኬሽን ኦፍ ናኖ ቴክኖሎጂ እንደገና ስለ ናኖ ቴክኖሎጂ ክንድዚ እንድሕር ኢልና ናኖ ቴክኖሎጂ ኣብ ምንታይ ምንታይ ኢና ንጥቀመሉ ልብል እንደገና ሞር ኸዚ ናኖ ቴክኖሎጂ ንጥቀመሉ ዘለና ኣብ ሜዲስን እዩ። ለምሳሌ ኣብ ሜዲስን ክንጥቀመሉ ንኽእል፣ ኣብ ኤሌክትሮኒክስ ንጥቀመሎም ንኽእል፣ ኣብ ኢነርጂ። ናኖ ቴክኖሎጂ ብጣዕሚ ንእሽተይ ካብ ምዃኑ ዝተላዕለ ንእሽተይ ፓወር እዩ ኮንሱም ዝገብር። ስለዚ ቶሎ ቻርጅ ንገብሮ ንኽእል፣ ቶሎ እንደገና ብዙሕ እንደገና እቲ ቻርጅ እንደገና ከይተወደአ ንነዊሕ ሰዓታት ክፀንሕ ይኽእል ናኖ ቴክኖሎጂ ተጠቒምና ዝሰራሕናዮ ዲቫይስ ማለት እዩ። ኤገን እንደገና ኣብ ሜዲስን እንደገና ኣብ ዝተፈላለዩ ኣብ ንሕክምናታት ነውዕለሉ፣ ለምሳሌ ሕዚ ኣብ ንእንትን ማለት እዩ ንካንሰር መድሓኒት ሕዚ ኢንጀክት ናኖ ቦት ተጠቒምና ወይም ቲኒ ሮቦት ዝኾኑ ናይ ናኖ ቴክኖሎጂ ተጠቒምና ንካንሰር ሴላት ማለት እዩ ኢንጀክት ጌርና እሱ እንድሕር ወጊእናዮ እቲ ብካንሰር ዳሜጅ ዝኾኑ ሴልና ሪቢልድ ክገብረልና ይኽእል ማለት እዩ። ኤገይን ኣብ ፉድ፣ ኣብ ኣግሪካልቸር፣ ኣብ ኢንቫይሮንመንት ኸዚ ዋተር ፑሪፊኬሽን ድማይ ልምፅራይ ሕዚ ናኖ ፊልተርስ ዝበሃሉ እኒአው። ብደንቢ ከምኡ ዓይነት እቲና እቲ ማይ ዝግ ልክብለና ንኽፀረየልና ፊልተር ልክኸውን ይሕግዘና። ኤገይን እንደገና ንክሊኒንግ ኦይል ስፒልስ ዊዝ ናኖ ስፖንጅ ዝበሃሉ እኒአው። ናኖ ስፖንጅ እንደገና ኦይል ስፒል ኦይል እንደገና ካብ ማይ ክፈልየልና ይኽእል ማለት እዩ። ስለዚ ንዚ ስራሕቲ ናኖ ቴክኖሎጂ ክንጥቀመሉ ንኽእል ማለት እዩ። እቲ ካልኣይ እንደገና ባዮቴክኖሎጂ ይበሃል። Biotechnology is the use of living organisms like bacteria, plants or cells and biological systems to develop or make useful products. ኦኬ፣ ስለዚ ባዮቴክኖሎጂ እንታይ እዩ? Combination of biology and technology to improve life in health, agriculture, industry and environment. ኸዚ ቴክኖሎጂ እና ባዮሎጂ ኮንሰፕት ክልቲኦም ኣተሓዋዊስና ባዮቴክኖሎጂ ዝበሃል ሓደ ዓብዪ ዲፓርትመንት እኒኦ። እቲ ዲፓርትመንት ባዮቴክኖሎጂ ብዛዕባ ምንታይ እዩ ለብል፣ instead of building things with machines or metals, biotechnology uses what? Living cells. ንኣብነት ኸዚ ኣብ ባክተርያ to make፣ ንኣብነት ኸዚ using ባክተርያ መድሓኒት ክንፈጥር ንኽእል ኢና፣ ወይም ደሞ modifying plants to grow፣ ወይም editing genes to prevent inherited diseases። ንከምዚ ምስታት ባዮቴክኖሎጂ ይጠቕመና ማለት እዩ። ለምሳሌ ሕዚ ኣፕል ማንጎ ዝበሃል ናይ ማንጎ እና ናይ ኣፕል ቅልቅል እዩ ወዶ። ስለዚ እዚ ዩዚንግ ባዮቴክኖሎጂ ናይ ኢንግሪዲየንት ናይ ኣፕል እና ኢንግሪዲየንት ናይ ማንጎ ለጠቓለለ ሓደ ቴክኖሎጂ፣ ሓደ ተኽሊ እንትን ምግባር ማለት እዩ። ልክዕ እሱ ብቻ ለይኮነ እንደገና ካሊእ ኣብ ምንታይ ምንታይ ባዮቴክኖሎጂ ክንጥቀመሉ ንኽእል? ቴክኖሎጂ ባይ ዘ ወይ ቅድሚያ ኣብዚ ዓለም ማለት እዩ፣ ቅድሚያ ኸዚ እንታይ እዩ ዝግበር? ሰብ ምድሓን እዩ ወደ እቲ ለዓበየ። ስለዚ ተጠቐምና ተጠቒምና ቴክኖሎጂ ናብ ሜዲሲን ኢና መጀመርያ ፕራዮሪቲ ንህብ ማለት እዩ። ሶ ባዮቴክኖሎጂ እንደገና ሕዚ ንምንታይ ይጠቕመና? ብዋናነት ንሜዲሲን ወይም ደሞ ንሕክምና ይጠቕመና ማለት እዩ። ንሕክምና ከመይ ገይሩ እዩ ባዮቴክኖሎጂ ዝጠቕመና ንብል ተለና፣ ኸዚ ለምሳሌ producing vaccines and insulin using genetically modified bacteria። ኸዚ እታ ናይ ሽኮር ሕሙማት ለለዉ ሰባት ማለት እዩ። እቶም ናይ ሽኮር ሕሙማት ዝኾኑ እታ ፓንክሪያስ ማለት እዩ። ኣብ ፓንክሪያስ ውሽጢ ቤታ ሴልስ ትበሃል እያ። እታ ቤታ ሴልስ እያ ኢንሱሊን ጀነሬት ትገብረልና ካብ ነብስና ማለት እዩ። ሶ እታ ቤታ ሴልስ እንድሕር ዳሜጅ ኮይና ንሕና ኢንሱሊን ክነግኒ ንኽእልን። ኢንሱሊን እንድሕር ለይነግኒ ኮይና እንደገና ኣብ ብለድና ልግነ ሽኮር ናብ ዝተፈላለዩ ናይ ኦርጋንና ዲስትሪቢዩት ልገብረልና ሽኮር ኢንሱሊን እዩ ነይሩ። ኢንሱሊን ተለይሃልዩ ሽኮር ዲስትሪቢዩት ክግበረልና ይኽእል ናብ ዝተፈላለዩ እንትን። ባይ ዘ ወይ ባይ ኔቸር ማለት እዩ ዓይንና፣ ብሬንና፣ ካልኦት ኦርጋንና ብምልኦም ሽኮር እዮም ልደልዩ። ብለይ ሽኮር ምንም ክሰርሑ ይኽእሉ እዩ። ሶ ኣብ ደምና ልግነ ስኮር ለጓዕዘልና እንደገና ኢንሱሊን ይበሃል። ሶ እቲ ኢንሱሊን እሱ ጀነሬት ትገብር እዛ ቤታ ሴል ዳሜጅ እንድሕር ኮይና ኢንሱሊን ካብ ምንታይ ኢንጀክት ንግበር? ብደገ ኢንሱሊን ኢንጀክት ንግበር ወይም ደሞ ልዋሓጥ ኮይኑ እንደገና ንውሕጥ ማለት እዩ። ሶ እቲ ልዋሓጥ ኢንሱሊን ወይም ደሞ እቲ ኢንጀክት ንግበሮ ኢንሱሊን እንደገና ብምንታይ እዩ ዲቨሎፕ ኮይኑ? ብባዮቴክኖሎጂ እዩ ዲቨሎፕ ኮይኑ ማለት እዩ። ዘሴም እንደገና ንጂን ቴራፒ፣ ንስቲም ሴል ቴራፒ፣ ንልተፈላለዩ DNA ወሲድካ ልግበሩ ናይ መድሓኒት ስራሕቲ ብምንታይ እንትን ክንገብር ንኽእል? ብባዮቴክኖሎጂ ክንጥቀም ንኽእል ማለት እዩ። ኤገይን ኣብ ኣግሪካልቸር ልባዕሉ ግሪን ቴክኖሎጂ፣ ኸዚ ተኽልታት ዊዝን ልተወሰነ መዓልቲ ብደንቢ ልዓብዩ ወይም ደሞ ኣብ ከመይ ዝበለ ሴራሚክ ተኽሊ ኖርማል ስቕ ኢሉ ኣብ ሓመድ ከም ለለዎ፣ መዳበርያ ከም ለለዎ፣ ምናምን ከም ለለዎ ኮይኑ ብሄልዚ ስቕ ኢሉ ግሮው ልገብር ለሎ እንድሕር ኮይኑ ዩዚንግ ዋት? ዩዚንግ ባዮቴክኖሎጂ ብምጥቃም እዩ። ልኾነ ስፕሬይ ልግበር ነገር ንዕኡ ኮምቢኔሽን ልኾነ ኣብ ሓመድ ከም ለሎ፣ ኣብ ልሙዕ ቦታ ከም ለሎ፣ ማይ ፕሮፐርሊ ከም ልሰቲ ለሎ፣ ከምኡ ዓይነት ነገር ንዕኡ ምግቢ ልኾኑ ወይም ብስፕሬይ ክኾን ይኽእል ወይም ደሞ ልኾነ ነገር ብምፍሳስ ክኾን ይኽእል። እቲ ሊኪድ እሱ ወይም ደሞ እቲ ምግቢ ናይቲ ተኽሊ ፕሮፐርሊ ልኽዓቢ ልጠቕመና ዲቨሎፕ ልኾን ብምንታይ እዩ? ብባዮቴክኖሎጂ እዩ ልኾን ዘሎ ማለት እዩ። ኤገይን እንደገና ባዮቴክኖሎጂ ኣብ ምንታይ ይጠቕመና? ኣብ ኢንዳስትሪ ክጠቕመና ይኽእል። ኣብ ኢንዳስትሪ ብምንታይ እዩ? ዝተፈላለዩ ኢንዛይማት፣ ብምጥቃም ዝተፈላለዩ ዲተርጀንት፣ ፉድ ኤንድ ፔፐር ፕሮዳክሽን ምናምን ክነምርት ንኽእል። ካሊእ እንደገና ባዮፊልስ ፍሮም ፕላንትስ ኦር ዌስት ደሞ ፕሮዲስ ክንገብር ንኽእል። ኤገን እንደገና ባዮፕላስቲክ እውን ክሪኤት ክንገብር ንኽእል። ስለዚ ኣብ ኢንዳስትሪ እውን ባዮቴክኖሎጂ ቀሊል ዘይኮነ ግደ እዩ ዘለዎ ማለት እዩ። ኤገን ናብ ኢንቫይሮንመንት ክነምፅኦ ከለና እንደገና ዩዚንግ ባክቴርያ ቱ ክሊን ኣፕ ኦይል ስፒልስ፣ ትሪቲንግ ዌስት ዋተር ዩዚንግ ሊቪንግ ማይክሮቦምስ ልብል ማለት እዩ። ዲኮምፖዚንግ ቶክሲክ ዌስት ባዮሎጂካሊ እና ኣብ ኢንቫይሮንመንት እውን ይጠቕመና፣ ኢንዳስትሪ እውን ይጠቕመና፣ ብዋናነት ኣብ ሜዲሲን እዩ ልጠቕመና እና ኣብ ኣግሪካልቸር ልጠቕመና እንደገና ባዮቴክኖሎጂ ይበሃል። ሓዱሽ ቴክኖሎጂ እዩ። ኮምቢኔሽን ኦፍ ዋት? ባዮሎጂ ኤንድ ቴክኖሎጂ ማለት እዩ። ንኣብነት ኣብዚ ሲምፕል ኤግዛምፕል ዝኾነ ሕምባሻ ወይም ዳቦ ወይም ገለ ክንጋግር ከለና ይስት እንታይ ይበሃል ብትግርኛ ነበረ? መዋኽዕቲ ወይም ለቪቶ ኣእቲናስ ናብቲ ብኩዑሲ ኣእቲናስ ካብኡ ፈኾኽ ይብል እሞ ብሬድ ወይ ሕምባሻ ንጋግር ዶ። ስለዚ እቲ ይስት እንደገና ፕሮዳክት ኦፍ ዋት? ዘ ፕሮዳክት ኦር ዘ ሪዛልት ኦፍ ዋት? ባዮቴክኖሎጂ እዩ ማለት እዩ። በት ቱደይ ዊ ካን ጎ ፋርዘር። ፎር ኤግዛምፕል ኸዚ ከምቲ ዝበልኩኹም ንኢንሱሊን ኸዚ ንዳያቤቲክ ዝኾኑ ፔሸንት ንናይ ሽኮር ሕሙማት ምናምን ኢንሱሊን ኢንጀክት ይግበርዎ ዶ። እቲ ኢንሱሊን ንሱ ብምንታይ ናይ ምንታይ ፕሮዳክት እዩ ወይም ናይ ምንታይ ሪዛልት እዩ? ናይ ባዮቴክኖሎጂ እዩ ማለት እዩ። Well, the third one is blockchain technology. Blockchain technology is what? መጀመርያ ብሎክቼን ማለት እንታይ ማለት እዩ? ብሎክ ማለት እንታይ ማለት እዩ? It is a container of data. ብሎክ እዚ ዝኾነ ናይ ዳታ ልሕዝ ሓደ ከም ኖትቡክ ንሕሰቦ እሞ ኮንቴነር ኦፍ ዳታ is what? Is called what? ብሎክ ይበሃል ማለት እዩ። እዞም ብሎካት እሶም እንደገና ኮኔክትድ ዝኾኑ ስሩ ዋት? ስሩ ዘ ሊንክ። That link is called what? A chain. So chain is what? A connected of blocks that store history. Again, what is miner? እዚኦም ባይ ዘ ወይ እንታይ እዮም ዝበሃሉ? ኪወርድታት እዮም ናይ ብሎክቼን። So miner is a person or a system that adds new blocks by solving puzzles mainly. ሕዚ ማይነር ማይን ምግባር ምናምን ኣብ ክሪፕቶ ከረንሲ ገለን ክንፈልጦ ንኽእል ኢና። ክሪፕቶ ከረንሲ ዝበሃል ማይን ብምግባር ኣብ ኮምፒውተርና ኮይንና ስኡ ኢልና ማይን ብምግባር ጀነሬት ንገብሮ ቁፅርታት ክህሉ ይኽእል እዩ። እቲ ቁፅርታት እሱ እንደገና እንታይ ይበሃል? ናብ ኮይን ወይም ደሞ ናብ ክሪፕቶ ኮይን ወይም ደሞ ናብ ክሪፕቶ ከረንሲ ናብ ቢትኮይን ይበሃል ማለት እዩ። ስለዚ blockchain is what? Is a digital system for recording information in a way that makes it is what? Very difficult to change, hack or cheat. ኸዚ እንታይ ድዩ? ንሴኩሪቲ እዩ ዝጠቕመና ብሎክቼን ማለት ማለት እዩ። ብሎክቼን ንሴኩሪቲ ዝጠቕመና ኮይኑ ሴኩሪቲ ኮይኑ ዳታና ወይም ሲስተምና ወይም ደሞ ኢንፎርሜሽንና ብጣዕሚ ሴኪዩር ዝኾነ ማንም ሰብ ሃክ ከም ለይገብሮ ከም ለይቕይሮ እና ወይም ደሞ ቺት ክገብሮ ለይኽእል ዓይነት ቴክኖሎጂ እዩ ብሎክቼን ዝበሃል ማለት እዩ። እና ከምዚ ዓይነት ቴክኖሎጂ ኣብ ምንታይ ንጥቀመሉ? ለምሳሌ ኣብ ክሪፕቶ ከረንሲስ ከም ዝበልኩም ክሪፕቶ ከረንሲ ማለት እንታይ ማለት እዩ? ከረንሲ ኮይኑ or it is a digital or virtual money that uses cryptocurrency, I mean cryptography for security. Unlike the traditional currencies like Ethiopian birr or US dollar, it is controlled by a government or bank. Instead of it works decentralized network called blockchain. ኸዚ ኣብ ስለዚ ክንደይ ዓይነት ክሪፕቶ ከረንሲ እኒኦና? ብዙሓት እዮም። ለምሳሌ እዚ ቢትኮይን ዝበሃል እኒኦ፣ ኢቴሪየም ዝበሃል እኒኦ እና ካሊእ እንደገና ሊትኮይን ዝበሃል እኒኦ፣ ቢትኮይን ካሽ ዝበሃል እኒኦ፣ ዳሽ ዝበሃል እኒኦ እና ብዙሓት ዓይነት እዮም ዘለዉ። ለምሳሌ ሕዚ ቢትኮይን ማለት ናይ መጀመርያና ብጣዕሚ ፍሉጥ እዩ። ኣብ ዲጂታል ከረንሲ ብጣዕሚ ፍሉጥ ዝኾነ እዩ። So Bitcoin is ሲምቦሉ BTC እዩ። Again, the first and most popular digital currency እዩ ቢትኮይን ዝበሃል። ካብኡ ቀፂሉ እንደገና ሊትኮይን ዝበሃል እኒኦ፣ LTC፣ faster version of Bitcoin እዩ። ካሊእ እንደገና ቢትኮይን ካሽም ዝበሃል እኒኦ፣ BCH ዝበሃል እኒኦ፣ ቢትኮይን ፓርት ዓይነት designed for faster and cheaper transaction ተኮይኑ ንጥቀመሉ ዓይነት ቢትኮይን እዩ። ካሊእ እንደገና ዳሽ ዝበሃል እኒኦ፣ ፕራይቬት ኤንድ ፋስት ዲጂታል ፔመንትስ ንጥቀመሉ ዓይነት ክሪፕቶ ከረንሲ እዩ። ሶ እዚኣቶም ሕዚ ትራንዛክሽኖም ብምንታይ እዮም ለካይዱ? ብብሎክቼን እዮም ለካይዱ ኩሉ ትራንዛክሽኖም ማለት እዩ። ስለዚ ንክሪፕቶ ከረንሲ ንጥቀመሉ ኢና ሓደ ብሎክቼን ማለት እዩ። ካልኣይ እንደገና ንዲጂታል ኣይደንቲቲ ንጥቀመሉ ኢና። Protecting your identity from fraud by storing on the blockchain። Third እንደገና ንስማርት ኮንትራክትስ ንጥቀመሉ፣ ንሳፕላይ ኤንድ ቼን ትራኪንግ ንጥቀመሉ፣ ንቮቲንግ ሲስተም ንምርጫ ንጥቀመሉ። ንምርጫ ማለት ሕዚ መንግስታት ምርጫ ከካይዱ ከለዉ ሴኪዩር እና ዲጂታል ቮቲንግ ከካይዱ ከለዉ ብለይ ምንም ፍራውድ ማለት እዩ። እንድሕር ብሎክቼን ኣፕላይ ገይሮም ማንም ሰብ ከጭበርብር ይኽእል እዩ እቲ ምርጫ ማለት እዩ። ኤጌን ኣብ ሄልዝ ኬር፣ ኣብ ዝተፈላለዩ ሄልዝ ኬር ሪከርድስ ናብ ፔሸንት ዝኾነ ፐርሰናል ዳታ፣ ንሜዲካል ዳታ ሴኪሪቲ ብሎክቼን ይጥቀሙ ማለት እዩ። ኦኬ፣ እዚ ሳልሳይ እንደገና ክላውድ ቴክኖሎጂ ወይም ደግሞ ክላውድ ኮምፒውቲንግ ንብሎ እዩ። Cloud computing is delivery of computing service like storage, processing power, database, software and more over the internet instead of using your own computer or server. It means what? It means you can use powerful tools and store files without needing to install anything on your local device, just like using Google Drive or Gmail. ኸዚ እንታይ ድዩ ክላውድ ኮምፒውቲንግ ወይም ክላውድ ቴክኖሎጂ ንብሎ እንታይ እዩ? ኢንፍራስትራክቸር ይኹን፣ ንስቶሬጅ ይኹን፣ ንሶፍትዌር ይኹን፣ ንፕሮሰሲንግ ፓወር፣ ንዳታቤዝ፣ ምንም ነገር ከይተጨነቕና ኢንተርኔት ብቻ ኣክሰስ ብምግባር እዚኦም ኣባና ኢንስቶል ከይገበርና፣ ምንም ኢንፍራስትራክቸር ከይዘርጋሕና፣ ምንም እንደገና ሶፍትዌራት ወይም ደሞ ስቶሬጅ ዲቫይሳት ከየብዛሕናሲ ኢንተርኔት ጥራሕ ተግኒናስ ዳታና ፕሮፐርሊ ስቶር ክንገብር ንኽእል፣ ሶፍትዌር እንደገና ከም ሰርቪስ ተጠቒምና ክንጥቀም ንኽእል እና ብኻሊእ ኣበሃህላ ቨርቹዋሊ ኮምፒውተር ክንካረ ንኽእል ወይም ደሞ ኮምፒውተር ክንገዝእ ንኽእል፣ ሽካዕ ዝኸፈልናዮ ክንገዝእ ንኽእል ማለት እዩ። ሃይ ፐርፎርማንስ ዝኾነ ዝለዓለ ስፔሲፊኬሽን ዘለዎ ብቲ ንሕና ንጠልቦ ዓይነት ስፔሲፊኬሽን ኮምፒውተር ኣክሰስ ክነግኒ ንኽእል ማለት እዩ። Using what? Using the cloud technology ማለት እዩ። ሶ እንታይ እዩ ፊቸሩ ክላውድ ኮምፒውቲንግ እንድሕር ኢልና እንደገና እዚ ናይ መጀመርያ እንታይ እዩ ልኾን ለሎ? No need to buy expensive hardware። ኸዚ ንሕና ኣብዚ ናይ ግራፊክስ ዲዛይነር ወይ ምናምን እንድሕር ኮይና ዝለዓለ ስፔሲፊኬሽን ዘለዎ ማለት ሃይ ስፒድ፣ ሃይ ሜሞሪ፣ ሃይ ስቶሬጅ ዲቫይስ እና ምናምን ዘለዎ ኮምፒውተር እዩ ዘድልየና ዶ። ሶ ንዕኡ ኦፈር ንክንገብር እንደገና ብዙሕ ዓይነት ብዙሕ ገንዘብ ኮስት ክነውፅእ ንኽእል ኢና ማለት እዩ። በት ክላውድ ኮምፒውቲንግ መፂኡ እኒኦ ግን no need to buy expensive for hardware ማለት እዩ። ኸዚ እንታይ ድዩ? ምንም ብንእሽተይ ሰብስክሪፕሽን ብቻ ሰብስክራይብ ብምግባር ማለት እዩ፣ ወይም ደሞ ብምኽፋል ዝለዓለ ዝኾነ ሃርድዌር ቴክኖሎጂ ኣብ ራይት ታይም ክንጥቀም ንኽእል 24 ሃወርስ ማለት እዩ። ኢንተርኔት ብቻ ብምጥቃም ማለት እዩ። እና ኣክሰሰብል እዩ። ኣክሰሰቢሊቲ ደሞ use it from anywhere, just need internet only። ኤጌን ስቶሬጅ እንደገና ማለት እዩ። ስቶሬጅ እንደገና save big data without a physical hard drive። ኸዚ ከምቲ ንብሎ ዘለና ምንም ዓይነት ዛት ማች ስቶሬጅ እንትን ፊዚካል ድራይቭ ከይገዛእና ስቶር ንኽእል ኢና using the cloud technology ማለት እዩ። ኤጌን እንደገና pay only for what you use። እዚ እንደገና ኦን ዲማንድ ማለት እዩ። You use it only when you need it። እንድሕር ደሊናዮ ንጥቀመሉ ወይም ደሞ ንደልዮ ነገር ብቻ ኢና ንኸፍል ማለት እዩ ኣብ ክላውድ ኮምፒውቲንግ። And again ንባክኣፕ ኤንድ ሴኩሪቲ ይጠቕመና። Cloud provides what? Protect your data። ኸዚ እቶም ክላውድ ሰርቪስ ልህቡና ለኣና ዳታና ፕሮፐርሊ ሴኪር ይገብሩልና ማለት እዩ። ኤጌን ሰርቪሳትም ክነግኒ ንኽእል። ሰርቪሳት ማለት እንታይ ማለት እዩ? ዩዝ ዝተፈላለዩ ኣፕሊኬሽናት ወይም ደሞ ሲስተማት ላይክ ኸዚ ከም ጂሜይል፣ ጉግል ዶክስ ምናምን ዝበሉ ኦንላይን ኣክሰሰብል እዮም። ሶ ንሕናም ሰርቪስ ንሳቶም ክነግኒ ንኽእል using the cloud computing ማለት እዩ። እዚ እንድሕር ኢልና ብዛዕባ ክላውድ ኮምፒውቲንግ ንምንታይ ንምንታይ ይጠቕመና ልብል እንደገና ካሊእ ስቶሬጅ ዲቫይስ ከምቲ ዝበልናዮ ሕዚ ጉግል ድራይቭ፣ ድሮፕቦክስ፣ ኣይክላውድ ስቶር፣ ፋይልና ሲ ኣብ ጉግል ድራይቭ ኸዚ ባይ ዲፎልት 15 GB ዝኣክል ስቶሬጅ ፍሪሊ ክንጥቀም ንኽእል ኢና። እሞ ሕሰብዎ ካብኡ ግን ንኸፍል እንድሕር ኮይና እንደገና ንእሽተይ እዩ 50 ዶላር ወይ ምናምን ኣብ ዓመት እንድሕር ከፊልና ብዙሕ ስቶሬጅ ኤርያ ክህቡና ይኽእሉ እዮም ስቶር ንገብረሉ ዳታና ማለት እዩ። ንዌብ ሆስቲንግ እና ዌብሳይት እውን ዌብሳይትና ኣብ ክላውድ ማለት እዩ። Website hosted on cloud servers ኣብ ኣማዞን ወይም ድማ ኣብ ኣዠር ናይ ማይክሮሶፍትን ሆስት ክንገብር ንኽእል። ካሊእ እንደገና software as a service ወይም ደሞ ሳስ ዝበሃል እኒኦ። ኣፕሊኬሽናት ፍሪሊ ሕዚ ንጥቀመሉ ዘለና ኣብ ኮምፒውተርና ትራያል ዝኾኑ ቨርዥን ኢና ንጥቀም ዘለና። ግን using the cloud technology we can use what? We can use different applications like Zoom, Gmail, Office 365, Canva ካልኦት ሶፍትዌራት እውን ከም ሰርቪስ ክንጥቀም ንኽእል እንድሕር ደሊና ብክላውድ ኮምፒውቲንግ ማለት እዩ። Again ንዳታ ኣናሊሲስ and machine learning, run AI models on cloud server without needing your own super computer። ከምቲ ዝበልናዮ ሱፐር ኮምፒውተር ወይም ደሞ ሌተስት ስፔሲፊኬሽን ዘለዎ ኮምፒውተር ንሕና ከይገዛእና ኣብ ክላውድ ሰርቨር ንልተፈላለዩ ናይ ዳታ ኣናሊሲስ እና ሜሽን ለርኒንግ AI ሞዴላት ራን ክንገብር ንኽእል ማለት እዩ። ካሊእ እንደገና backup and recovery, automatic data backup to cloud so you never lose your files። ኸዚ ኣውቶማቲክ ዳታና ኣብ ክላውድ ማለት እዩ ኣውቶማቲክ ባክኣፕ ይሕዘልና። ኤገይን ኣንቲቫይረሳት እንደገና ላይሰንስድ ዝኾኑ ኣንቲቫይረሳት ይህልዩና ዳታና ሉዝ ከይኸውን። እንደገና ክላውድ ኮምፒውቲንግ ንጥቀም ኮይንና ዳታና ብምንም ተኣምር ሉዝ ክኸውን ኣይኽእልን ማለት እዩ። ኤገይን እንደገና ክላውድ ዓይነታት እኒአው። ሕዚ ኣብ ክላውድ ኮምፒውቲንግ ወይም ደሞ ኣብ ክላውድ ሰርቪሳት ለለዉ ኣብ ሰለስተ ክንመቕሎም ንኽእል ኢና። ናይ መጀመርያ ኢንፍራስትራክቸር ኣዝ ኤ ሰርቪስ ንብሎ ኢና ወይም ደሞ ኣስ ንብሎ። እዚ ካልኣይ እንደገና ፓስ ንብሎ፣ ፕላትፎርም ኣዝ ኤ ሰርቪስ እዩ። እቲ ሳልሳይ እንደገና ሳስ ንብሎ፣ ሶፍትዌር ኣዝ ኤ ሰርቪስ እዮም። እዚኦም ሰለስቲኦም እንታይ እዮም? ኢንፍራስትራክቸር ኣዝ ኤ ሰርቪስ ኮይኑ ቨርቹዋል ኮምፒውተር ከምቲ ዝበልኩኹም ሕዚ እዛ ኣብዚ እኒኣ ላፕቶፕ ተጠቒመ፣ እዛ ኣብዚ እኒኣ ሕዚ ልደኸመት ስፔሲፊኬሽን ለለዋ ላፕቶፕ ክትኾን ትኽእል እያ። ግን ኢንተርኔት ኣክሰስ ክገብር ተኾይነ ናይ ባዕለይ ቨርቹዋል ዝኾነ ኮምፒውተር ክካረ ይኽእል እየ ማለት እዩ። ካብ ኣይ ቲንክ ቴሌ እውን ኣብ ኢትዮጵያ ከምኡ ዓይነት ስራሕቲ ጀሚሩ እኒኦ ይመስለኒ። ጀሚሮም እኒኦ እዮም፣ ግን ብጣዕሚ እዩ ክባር። ግን ካብቶም ኸዚ ኢንፍራስትራክቸር ኣዝ ኤ ሰርቪስ ቨርቹዋል ዝኾነ ኮምፒውተር ክገዝእ ይኽእል እየ ማለት እዩ። ምንም ፓወር ይጠፍአኒ የብሉ፣ ምንም እንትን ኮምፒውተር የተባላሸ የብሉ፣ ገለ የብሉ። ቨርቹዋሊ ኣክሰስ ልገብሮ ናይ ባዕለይ ዝኾነ ብባዕለይ ልምጥን ስፔሲፊኬሽን ባዕለይ መሪፀ ቨርቹዋል ኮምፒውተር ክካረ ይኽእል እየ ማለት እዩ። ለምሳሌ ካብ AWS፣ ካብ ኣማዞን ምናምን ክካረ ይኽእል እየ ማለት እዩ። ለምሳሌ እና እዚ እንታይ ይበሃል? እዚ ሰርቪስ እዚ እንታይ ይበሃል? ኢንፍራስትራክቸር ኣዝ ኤ ሰርቪስ ይበሃል ማለት እዩ። The second one is ፓስ ወይም ደሞ ፕላትፎርም ኣዝ ኤ ሰርቪስ ይበሃል። ደሞ እንታይ ማለት እዩ? Build applications without managing servers። ኸዚ ፕላትፎርም ኣዝ ኤ ሰርቪስ ዝበሃል እንደገና ኣፕሊኬሽን ቢልድ ልገብር ማለት እዩ። ሰርቨር ሆስት ንገብሮ ምናምን። እንደገና ፕላትፎርም ኣዝ ኤ ሰርቪስ ዝበሃል እንደገና እንታይ እዩ? Build application without managing as a servers። ለምሳሌ ሕዚ ከም ጉግል ኣፕ ኢንጂን ምናምን ልበሉ ማለት እዩ። እና ፕላትፎርም ኣዝ ኤ ሰርቪስ ማለት it is a type of cloud computing where provider gives you what? ሬዲ ሜድ ዝኾኑ ቱልስ ክኾኑ ይኽእሉ፣ ሰርቨርስ ክኾኑ ይኽእሉ፣ ዳታቤዝ ክኾኑ ይኽእሉ። ንምንታይ ንጥቀመሎም? ንቢልድ ንምግባር፣ ንቴስት ንምግባር እና እቲ ልሰራሕናዮ ስራሕትን ዲፕሎይ ንምግባር ወይም እቲ ልሰራሕናዮ ኣፕሊኬሽን ዲፕሎይ ንምግባር ብለይ ምንም ሃርድዌር ማኔጅ ብምግባር ልሁነ ዓይነት ሰርቪስ እዩ ፕላትፎርም ኣዝ ኤ ሰርቪስ ልበሃል ማለት እዩ። እና ፕላትፎርም ኣዝ ኤ ሰርቪስ እንደገና እንታይ እንታይ የጠቓልል ክንብል ንኽእል? ኦፕሬቲንግ ሲስተም ክኾን ይኽእል፣ ፕሮግራሚንግ ቱልስ ክኾን ይኽእሉ፣ ዳታቤዝ ማኔጅመንት ክኾን ይኽእል፣ ዌብ ሰርቨራት ክኾኑ ይኽእሉ፣ ረንታይም ኢንቫይሮንመንታት ክኾኑ ይኽእሉ። እና እዚኣቶም ልክዕ ከም ምንም ዓይነት ሰርቨር ወይም ሃርድዌር ንሕና ከየድልየና ልውነ ዓይነት ሰርቪስ ማለት እዩ። ፕላትፎርም ኣዝ ኤ ሰርቪስ ልበሃል ማለት እዩ። ንኣብነት ኸዚ ፕላትፎርም ኣዝ ኤ ሰርቪስ ክውና ልኽእሉ እንትን ማለት እዩ። ጉግል ኣፕ ኢንጂን ዝበሃል እኒኦ። ጉግል ኣፕ ኢንጂን ኸዚ እንታይ እዩ? Host and run applications on Google Cloud። And Heroku ዝበሃል እኒኦ። ሄራኩ እንደገና easy development of applications in many languages። ብዝተፈላለዩ ላንጉጅ፣ ፕሮግራሚንግ ላንጉጅ ዝተሰርሐ ኣብ ሄራኩ ዲፕሎይ ምግባር ይከኣል እዩ። ኣዠር እንደገና እኒኦ፣ ናይ ማይክሮሶፍት እዩ እዚ። ማይክሮሶፍት ኣዠር ኣፕ ሰርቪስ ዝበሃል ማለት እዩ። Build and host web apps on Microsoft cloud ማለት እዩ። And again ናይ ኣማዞን እውን እኒኦ፣ AWS Elastic Beanstalk ዝበሃል ማለት እዩ። እዚ እንደገና run and scale web apps on Amazon cloud፣ ኣብ ኣማዞን ክላውድ እንትን ንገብር ማለት እዩ። ኣብ ኣማዞን ክላውድ ራን ክንገብር ተኮይና AWS ዝበሃል እኒኦ፣ ማይክሮሶፍት ተኮይኑ እንደገና ኣዠር እኒኦ፣ ሄራኩ እኒኦ፣ ዲፕሎይመንት እንደገና ንጉግል ኣፕ ኢንጂን፣ እዚኣቶም ፕላትፎርም ኣዝ ኤ ሰርቪስ ለለውዎ ማለት እዩ። እና እንታይ እዩ ጥቕሙ ፕላትፎርም ኣዝ ኤ ሰርቪስ? ኸዚ እንታይ እዩ ጥቕሙ ንዓና ልህበና ቤኔፊት እንታይ እዩ እንድሕር ኢልና እንደገና ናይ መጀመርያ እንታይ እዩ? ሴቭ ይገብረልና ታይምና። Developers can focus only on coding። ኣብ ኮዲንግ እዮም በቃ ፎከስ ልገብሩ እምበይ ኣብ ካልኦት ነገራት እንትን ይገብሩ ማለት እዩ። ስለዚ ሴቭ ይገብረሎም ታይሞም ማለት እዩ። ኤገይን ገንዘብናም ሴቭ ይገብረልና፣ ሴቭስ መኒ ማለት እዩ። No need to buy and manage servers። ኸዚ ሰርቨር ገዚአ ኮንፊገር ገይረ ንሰርቨር ንኩሊንግ ሲስተሙ ንፓወሩ ንምናምኑ ነቲ ኢንፍራስትራክቸሩ ምናምን ኢልና ነውፅኦ ነበርና ገንዘብ እንደገና ሴቭ ንገብር ማለት እዩ። ሳልሳይ እንደገና ኢዚ ቱ ዩዝ፣ ቢልት ኢን ቱልስ ኤንድ ቴምፕሌትስ ስለለለዉ ቀሊል እዩ ንምጥቃሙ ማለት እዩ። ኤገይን ቲም ኮላቦሬሽን ኦልሶ። ኸዚ ብዙሓት ፕሮግራመራት እንድሕር ነሳትፍ ኮይንና ሜኒ ፒፕልስ ካን ወርክ ዋት ኦን ዘ ሴም ኣፕሊኬሽን ፍሮም ዲፍረንት ፕሌስስ ኣት ዲፍረንት ታይም ኦልሶ ማለት እዩ። ስለዚ ንሴቭ ንምግባር ታይም፣ ሴቭ ንምግባር መኒ እና ንኣሰራርሕኡን ብጣዕሚ ምቹው እና ቀሊል እዩ እና ንቲም ኮላቦሬሽን ፕላትፎርም ኣዝ ኤ ሰርቪስ እንድሕር ንጥቀም ኮይንና እዚኦም ዓይነት ጥቕምታት ይህልውዎም ማለት እዩ። ኦኬ፣ እቲ ሳልሳይ ናይ ክላውድ ኮምፒውቲንግ ሰርቪስ እንደገና እንታይ ይበሃል? ሳስ ይበሃል ማለት እዩ። ሳስ ስታንድስ ፎር ዋት? ሶፍትዌር ኣዝ ኤ ሰርቪስ። It is a type of cloud computing where users can use software through the internet without installing anything ማለት እዩ። ምንም ኢንስቶል ከይገበሩ ሰባት ሶፍትዌር ዩዚንግ ኢንተርኔት ብቻ ኣክሰስ ልገብርሉ ሰርቪስ እንደገና እንታይ ይበሃል? ሳስ ይበሃል ማለት እዩ። ወይም ደግሞ ሶፍትዌር ኣዝ ኤ ሰርቪስ ይበሃል ማለት እዩ። ስለዚ ካብዚኣቶም ኤግዛምፕል ለምሳሌ ክንርኢ ከለና ሪል ላይፍ ኤግዛምፕልስ ኦፍ ሳስ ክንርኢ ከለና ማለት እዩ። ለምሳሌ ጂሜይል ኸዚ ኣይንፅዕኖ ወደ ኮምፒውተርና ግን ናይ ጂሜይል ሰርቪስ ንጥቀም ማለት እዩ። ስለዚ ጂሜይል ለምሳሌ ሴንድ ኤንድ ሪሲቭ ኢሜይልስ ኦንላይን ኢና ንገብር እምበይ ምንም ንፅዕኖ ነገር ኣይኮነ ማለት እዩ። ጉግል ዶክስ ንባዕሎም ክሪኤት ኤንድ ኤዲት ዶክመንትስ ኢን ዘ ክላውድ። ጉግል ዶክስ ኸዚ ኣይንፅዕኖ ግን ጉግል ዶክስ ከፊትና ዝተፈላለዩ ዶክመንት ኤዲት ክንገብር ንኽእል፣ ስቶር ክንገብር ንኽእል ማለት እዩ። ዙም ለምሳሌ ሜክ ቪዲዮ ሚቲንግ ስሩ ዘ ኢንተርኔት። ቪዲዮ ኸዚ ሚት ክንገብር ከለና ብኢንተርኔት ማለት እዩ። ምንም ልፃዕን ኣይኮነ እዚ እውን ማለት እዩ። ማይክሮሶፍት 365 እዚ እውን ልክዕ ከም ወርድ፣ ኤክስኤል ምናምን ክንጥቀም ከለና ምንም ኢንስቶል ከይገበርና ኦንላይን ቨርዥን ክንጥቀም ንኽእል ኢና ማለት እዩ። ኤገይን ድሮቦክስ ንባዕሉ እውን፣ ድሮቦክስ እውን ልፃዕን ኣይኮነ፣ ስቶር ሼር ክንገብር ንኽእል ፋይል ኣብ ክላውድ፣ እዚ እውን ምንም ኢንስቶል ከይገበርና ማለት እዩ። ካንቫ ልበሃል እኒኦ ካሊእ እውን ንዲዛይን ግራፊክስ ኦንላይን ንምግባር ምናምን ነገር ንምስራሕ ናይ ኦንላይን ስራሕቲ ናይ ግራፊክስ ስራሕቲ ንምስራሕ ካንቫ ሶፍትዌር ይጠቕመና። እዚ እውን ዩዚንግ ኦንላይን ብቻ ሶፍትዌር ኣዝ ኤ ሰርቪስ ስለለሎ ኦንላይን ስኡ ኢልና ኢንተርኔት ብቻ ብምጥቃም ኣብ ኮምፒውተርና ምንም ከይፀዓንና ኣክሰስ ክንገብር ንኽእል ማለት እዩ። ካሊእ ሴልስ ፎርስ ልበሃል እኒኦ እውን ናይ ከስተመር ሪሌሽንሺፕ ማኔጅመንት ሶፍትዌር ካምፓኒታት ልጥቀሙሉ። እዚ ሴልስ ፎርስ እንደገና ኦንላይን ምንም ሶፍትዌር ኣዝ ኤ ሰርቪስ ብምጥቃም ኢንተርኔት ብምጥቃም ኣክሰስ ክንገብሮ ንኽእል ክንጥቀመሉ ንኽእል ማለት እዩ። ኦኬ፣ ቀፂሉ ዘሎ እንደገና ብዛዕባ ኳንተም ኮምፒውቲንግ እዩ። Quantum computing is what? Quantum computing is a new kind of computing that uses a law of quantum physics to solve problems much faster than today's computer. So quantum computing is what? A new technology that uses quantum physics to solve complex problems much faster than normal computer or ኣብዚ ሕዚ ንጥቀመሉ ዘለና ኮምፒውተር ማለት እዩ። ስለዚ ብጣዕሚ ፈጣን እዩ ሶልቭ ንምግባር ፕሮብሌማት እዩ ልጠቕመና ግን ኣብዚ ሕዚ ዘሎ ማለት እዩ። ኣብ ኳንተም ክንርኢ ከለና ሕዚ ኮምፒውተር ቤዚካሊ እንታይ እንታይ ይጥቀም? ኤዘር 0 ኦር 1 እዩ ወደ ልጥቀም፣ ባይነሪ ዲጂት 0 ኤንድ 1 እዩ ልጥቀም። ኣብ ኳንተም እንደገና እንታይ ይጥቀም? ኪዩቢት ኮምፒውተርስ ወይም ደግሞ ኪዩቢት ወይም ደግሞ ኳንተም ቢት ልበሃል እዩ ልጥቀም፣ which is what? Which can be 0 or 1 or both at the same time ማለት እዩ ልጥቀም ማለት እዩ። ስለዚ ወይም 0 እዩ ወይም 1 እዩ ወይም ደግሞ ክልቲኦም at the same time ይጥቀም ይኽእል እዩ ኳንተም ማለት እዩ። ኳንተም ኮምፒውቲንግ እንታይ እዩ ፊቸሩ ኳንተም ኮምፒውቲንግ እንድሕር ኢልና እንደገና ብጣዕሚ እዩ ፋስት፣ ፋስተር ዛን፣ ብጣዕሚ ፋስት እዩ ክንጥቀመሉ ከለና ማለት እዩ። ካብዚ ኸዚ ኖርማል ኮምፒውተር ንጥቀመሉ ዘለና ብጣዕሚ እዩ ፋስት። ኤጌን ስማርት እዩ። ስማርት እዩ ክንብል ከለና እንታይ እዩ? Can explore many possible answers at once ማለት እዩ። ምክንያቱም ፋስት እንድሕር ኮይኑ ዊዝን ብሓደ ግዜ ብዙሕ ዓይነት ፕሮብሌምስ ሶልቭ ክገብረልና ይኽእል እዩ። እንደገና ብዙሕ ዓይነት ፖሲብል ኣንሰር ከምፀልና ይኽእል እዩ ማለት እዩ። ኤጌን ሴኪር እዩ፣ can break or create new kind of ኢንክሪፕሽን ኳንተም ክሪፕቶግራፊ ዝበሃል ማለት እዩ። እና ፓወርፉል እዩ፣ can simulate molecules, atoms and nature itself also ማለት እዩ። ኦኬ፣ እዚኣቶም እንድሕር ፊቸር እኒአዎ እንድሕር ኢልና ወይም ደሞ እዚኣቶም ቤኔፊት እኒአዎ እንድሕር ኢልና፣ እንደገና እንታይ እዩ ቻለንጁ እንደገና እንድሕር ኢልና፣ ኳንተም ኮምፒውቲንግ ግን ሕዚ ስቲል ኤክስፐሪመንታል እዩ እኒኦ ማለት እዩ። እና ስቲል ኤክስፐሪመንታል፣ not ready for everyday use ማለት እዩ። እና ኤክስፐሪመንታል እዩ እኒኦ፣ needs extremely cold also። ሕዚ ብጣዕሚ ፈጣን እዩ። ብጣዕሚ ፈጣን ኮምፒውቲንግ እንድሕር ኮይኑ እንደገና ብጣዕሚ ኣብ ቀዝቃዛ ዝኾነ ነገር ይቅመጥ ኣለዎ። Machines must kept at negative 273 degree centigrade, near to absolute zero ማለት እዩ። እና ብጣዕሚ ኣብ ቀዝቃዛ ዝኾነ ቦታ እዩ ክቕመጥ ዘለዎ እቲ ሜሽን ማለት እዩ። እና ብጣዕሚ ደሞ ኤክስፔንሲቭ እዩ። Only big labs or companies can afford it today። እና ብጣዕሚ ክባር ካብ ምዃኑ እንደገና ዓበይቲ ካምፓኒታት ወይም ደሞ ዓበይቲ ላባት እዮም ክጥቀምሉ ዝኽእሉ ማለት እዩ። እና hard to program also, needs new way of thinking and coding, quantum algorithm ማለት እዩ ዝጥቀም። እና ንፕሮግራም ንምግባር እውን ብጣዕሚ ሃርድ እዩ። እና እዚኣቶም ቻለንጅታት እኒህዎ። እስካዕ ሕዚ ዘሎ ኣብ ኤክስፐሪመንት እዩ። እና እንደገና ኣብ ቀዝቃዛ፣ ብጣዕሚ ቀዝቃዛ ዝኾነ ቦታ ይደሊ እዩ ንክቕመጥ። እና ብጣዕሚ እንደገና ኤክስፔንሲቭ እዩ ማለት እዩ። እና ቻለንጁ እዚ ኮይኑ ኣብ ምንታይ ኤርያ እንደገና ይጠቕመና እንድሕር ኢልና፣ ለምሳሌ ኣብ ሜዲሲን ወይም ደሞ ኣብ ድራግ ዲስከቨሪ ክጠቕመና ይኽእል እዩ ኳንተም። ካሊእ እንደገና ኣብ ፋይናንስ ክጠቕመና ይኽእል እዩ። Analyze large data set of and predict market behavior ንምፅናዕ ምናምን ክጠቕመና ይኽእል እዩ ኳንተም ኮምፒውቲንግ። ኤገይን ኣብ ክሪፕቶግራፊ እና ሳይበር ሴኩሪቲ ማለት እዩ። ኣብኡ እውን ክጠቕመና ይኽእል እዩ። Create quantum safe communication ብምግባር ማለት እዩ። እና ኣብ ሴኩሪቲ፣ ኣብ ዳታ ሴኩሪቲ እውን ክጠቕመና ይኽእል እዩ ኳንተም ኮምፒውቲንግ ማለት እዩ። እና ካሊእ እንደገና ኣብ ሎጂስቲክ ኤንድ ሳፕላይ ቼን እውን ክጠቕመና ይኽእል እዩ። ላይክ ኸዚ find the fastest route and best combination፣ ለምሳሌ ኣብ DHL፣ ፌድኤክስ ምናምን ኦፕቲማይዜሽን ክጠቕመና ይኽእል። ኣብ AI እውን እና ማሽን ለርኒንግ ክጠቕመና ይኽእል። ሓደ AI ሞዴል ፋስት ትሬን ገይሩ ትሬን ንምግባር፣ ኣኩሬሲ ወይም ደሞ ኤረር ፍሪ ንምግባር፣ improved accuracy for prediction፣ ፕሪዲክት ክገብር ከሎ እንደገና ኣኩሬሲ ንምቕናስ እንደገና ኳንተም ኮምፒውቲንግ እንድሕር ንጥቀም እንድሕር ኮይና ኣብኡ ብደንቢ ክጠቕመና ይኽእል እዩ ማለት እዩ። እና እንመን እየን፣ እንመን ካምፓኒታት ሕዚ ይሰርሕሉ ኣለዉ ኳንተም ኮምፒውቲንግ ዝብል እንደገና ክንርኢ ከለና፣ ኣብዚ ሕዚ ታይም ዝሰርሕሉ ዘለዉ እንደገና ጉግል ኸዚ ኣብ ኳንተም ኮምፒውቲንግ ብደንቢ ዝሰርሕ ኣሎ ኣብዚ ሕዚ ታይም። IBM፣ ማይክሮሶፍት፣ ኢንቴል፣ ዲዌቭ ዝበሃሉ እዚኣቶም ብደንቢ እዮም ዝሰርሑ ዘለዉ። ብዓብዩ ብገቨርንመንት ፕሮጀክት ተታሒዙ ዝስራሕ ዘሎ ስለ ኳንተም ኮምፒውቲንግ እንደገና ቻይና እና ኣሜሪካ government also working on the quantum computing projects። ኦኬ፣ ካሊእ እንደገና ክንርኢ ከለና ዝሓለፈ ኸዚ ስለ ቨርቹዋል ሪያሊቲ፣ ሚክስድ ሪያሊቲ፣ ኦግመንትድ ሪያሊቲ ላበልና ላርአና ነይርና ኣብ ዝሓለፈ ቪድዮና። So today we will discuss about the computer vision. Computer vision is what? Computer vision is a field of artificial intelligence that enables computers to see, understand and analyzing images or videos just like human eyes and brains do። ኣብዚ ኸዚ ዋና ጎል ናይ ኮምፒውተር ቪዥን እንታይ እዩ ዝኾን ዘሎ? ኮምፒውተራት ሲ ኦብጀክት ሪኮግናይዝ ክገብራ፣ ፌስ ዲቴክት ክገብራ፣ ቴክስት ሪድ ክገብራ፣ even understand the action in photo and video ንክገብራ ዝሕግዝ ዓይነት ቴክኖሎጂ እዩ። ፓርት ኦፍ ኣርቲፊሻል ኢንተለጀንስ እዩ ኮምፒውተር ቪዥን ዝበሃል ማለት እዩ። ስለዚ ንምንታይ ይጠቕመና ኮምፒውተር ቪዥን ክንብል ከለና፣ computers understand the visual world፣ ቪዥዋል ወርልድ ወይም ሪል ወርልድ ኣንደርስታንድ ክገብር ኮምፒውተር ባይ ኢትሰልፍ ይጠቕመና ኮምፒውተር ቪዥን። Automate tasks like object detection, image classification and video analysis ንምግባር እውን ይጠቕመና። Can process millions of images faster and more accurately than humans know። እንደገና ኮምፒውተር ቪዥን፣ by applying computer vision we can what? We can process millions of images እና ብለይ ምንም ኤረር ማለት እዩ። ካብ ልዕሊ ወዲ ሰብ ኣናላይሲስ ንምስራሕ ኮምፒውተር ቪዥን ይጠቕመና ማለት እዩ። ኣብኡ ከለና ገና እንታይ እንታይ ይሰርሕ ኮምፒውተር ቪዥን እንድሕር ኢልና፣ ለምሳሌ ሕዚ object detection, detecting peoples or Cars in a photo፣ ከዚ ዲቴክት ይገብረልና ኦብጀክት ማለት እዩ። ኤገይን ፌስ እንደገና ሪኮግኒሽን፣ your phone unlocking using your face። ከዚ ናይ ገፅና ፌስ ID ዝበሃል እኒኦ ዶ፣ ከምዚ ብሞባይልና ተጠቒምናስ ገፅናስ ሪኮግናይዝ ገይሩስ ንሕና ምዃንና ለይምዃንና ሞባይልና ልኸፍተልና ለይኸፍተልና ማለት እዩ። ልክዕ ከምኡ ፌስ ሪኮግኒሽን ይበሃል ማለት እዩ። The third one is image classification ይበሃል። Knowing if the photo is what, dog or cat። እዚ ፎቶ ሱስ ና ዶግ ወይም ና ካት ምዃኑ፣ ናይ ድሙና ናይ ከልቢ ምዃኑ እንደገና ክላሲፋይ ምግባር ማለት እዩ። Image labeling, also adding tasks like tree, sky, building to the image. Again, video analysis, counting peoples of tracking movements in the surveillance. OCR ዝበሃል እኒኦ፣ optical character recognition, reading printed texts from the scanned document። ከዚ ካብ ዝኾነ ወረቐት ስካን ዝኾነ ዶክመንት ወይም ደሞ ዝኾነ ኢሜጅ ካራክተራት ምንባብ ማለት እዩ። እና ቪዥዋል ሰርች ዝበዓሉ፣ visual search, finding products of uploading a photo like ከዚ ኣብ ጉግል ሌንስ ማለት እዩ፣ ከም ጉግል ሌንስ ማለት እዩ። እና ፎቶ ሰርች ምግባር ማለት እዩ። እና እዚኣቶም ስራሕትታት ክሰርሐልና ይኽእል እዩ ኮምፒውተር ቪዥን ማለት እዩ። እና application of computer vision also ኣብ ምንታይ ምንታይ ኤርያ ኢና ኮምፒውተር ቪዥን ክንጥቀመሉ ንኽእል? ኣብ ኣግሪካልቸር ክንጥቀም ንኽእል፣ ኣብ ሰልፍ ድራይቪንግ ካር ክንጥቀም ንኽእል፣ ኣብ ሄልዝ ክንጥቀም ንኽእል። ኣብ ሄልዝ ለምሳሌ ሕዚ ዲቴክት ከምዚ ናይ ኤክስሬይ፣ MRI ምናምን ለለዉ ንዓኣቶም እንትን ንገብር፣ CT ስካን ምናምን ዩዚንግ ኮምፒውተር ቪዥን ኢና ዲቴክቲንግ ክንገብር ንኽእል እቲ ሕማም ማለት እዩ። ሌትስ ሴይ ከዚ ካንሰር እንድሕር ኮይኑ ብኮምፒውተር ቪዥን ብምጥቃም ኢና ዲቴክት ክንገብሮ ንኽእል። እና ንዓይኒ እውን ንቆርበት እውን ምናምን ብኮምፒውተር ቪዥን ኢና እንትን ክንገብር ንኽእል። እና ንሴኩሪቲ ዝበዓሉ Face ID for phones or security camera ምናምን by applying the computer vision technology we can what? We can apply in security, we can apply in agriculture, we can apply in manufacturing, we can apply in retail also, smart shelves ወይም ደግሞ ካሜራ ኣፕላይ ብምግባር እንደገና ሰልፍ ቼክ ኣውት ሲስተም ምናምን ክንጥቀም እንድሕር ኮይና ማለት እዩ። እና ንኣውቶኖመስ ካር እውን seeing roads, signs, peoples, other cars ምናምን ከምኡታት ነገር እንደገና ኮምፒውተር ቪዥን ኣፕላይ ብምግባር ክንጥቀመሉ ንኽእል ኢና ንኣውቶኖመስ ካር እውን ማለት እዩ። እና ካሊእ እንደገና ዲስከስ ንገብር እንደገና ብዛዕባ ኤምቤድድ ሲስተም እዩ። What is embedded system mean? Embedded system is a computer built in large machines or devices designed to do specific job like controlling a wash machine, microwave or ATM ንብሎ ማለት እዩ። እና እዚ እንደገና ኤምቤድድ ሲስተም ንብሎ እንደገና እንታይ እዩ? ከም ሬጉላር ኮምፒውተር ስክሪን፣ ኪቦርድ፣ ማውዝ ምናምን ከየድልየሲ ዝኾነ IC ወይም ደሞ ዝኾነ ኢንተግሬትድ ሰርኪት ፕሮግራም ዝተገበረ ኣብ ዝኾነ ሜሽን ኢምቤድ ወይም ደሞ ክንገጥሞ ከለና ኣብኡ ዝኾነ ስፔሲፊክ ታስክ ንኽሰርሐልና ወይም ደሞ ኮንትሮል ክገብረልና ክኾን ይኽእል ወይም ደሞ እቲ ልበልናዮ ስራሕ ንኽሰርሐልና ልጠቕመና ዓይነት ሲስተም እዩ ኤምቤድድ ሲስተም ዝበሃል ማለት እዩ። ንምንታይ እዩ ኤምቤድድ ሲስተም ንዓና፣ እንታይ እዩ ፊቸሩ ኤምቤድድ ሲስተም እንድሕር ኢልና እንደገና ብጣዕሚ ስሞል እዩ፣ ቺፕ እዩ እና ኢነርጂ ኢፊሸንት እዩ። ኤጌን built for a single task እዩ። ነታ ልበልናያ ስራሕ ኢና ንጥቀመላ። ኤጌን real time performance, fast reaction እዩ። Again used in millions of device around us from car, home፣ ንዝተፈላለዩ ዲቫይስ ኣፕላይ ክንገብሮ ንኽእል ኢና ኤምቤድድ ሲስተም ማለት እዩ። ኦኬ፣ ሕዚ እንደገና እስቲ ኣብ ሪል ላይፍና ኤምቤድድ ሲስተም ኣብ ምንታይ ምንታይ ዲቫይስ ኣፕላይ ንገብሮ ለምሳሌ ብምባል እንደገና እስቲ ዝተወሰነ ዲስከስ ንግበር። Real life examples of embedded system is ለምሳሌ ከዚ ኣብ ዋሽንግ መሽን ማለት እዩ። እዛ ዋሽንግ መሽን embedded system can what? Can use in control washing, rinsing and spinning። ከዚ ለምሳሌ ንምሕፃብ ንምናምን ንገለ እታ ዋሽንግ መሽን ማለት እዩ ኤምቤድድ ሲስተም ኣፕላይ ክንገብር ንኽእል። ኣብዚ ኣብ ማይክሮዌቭ ኦቭን ዝበሃል እውን ማኔጅ ታይም እና ቴምፕሬቸር ንክገብረልና፣ ኣብ ATM machine handles card input, money withdrawal and display ዝገብረልና ማለት እዩ። ንዕኡ እውን ኤምቤድድ ሲስተም ክንጥቀም ንኽእል ማለት እዩ። ኤጌን ኣብ ስማርት ዎች፣ ስማርት ዎች ማለት ኸዚ tracks heart rate, show time, connects with phone ምናምን እዞም ዘለዉ ኩሎም ታስክታት ዩዚንግ ኢምቤድድ ሲስተም ኣፕላይ ብምግባር ኢምቤድድ ሲስተም እቶም ዲቫይሳት እሶም ስፔሲፊክ ታስክ እሱ ንክሰርሑልና ይገብረልና ማለት እዩ። ቲቪ ሪሞት ለምሳሌ ዝኾነ እቲ ቲቪ ሪሞት ክንፀቕጦ ከለና send signal to TV using infrared ማለት እዩ። ሶ ሲግናል ናብ ቲቪ ንክልእ ከለና ከምኡ ዓይነት ንምጥቃም ኢምቤድድ ሲስተም ኣፕላይ ክንገብር ንኽእል። ኣብ ፕሪንተር ለባዕሉ control printing commands using ink usage ማለት እዩ። እና ኣብዚኣቶም ብምልኦም ኢምቤድድ ሲስተም ኣፕላይ ክንገብር ንኽእል ማለት እዩ ኣብዞም ዲቫይሳት እዚኦም። ኦኬ፣ ካሊእ እንደገና ብዛዕባ ኮምፖነንትስ ኦፍ ኢምቤድድ ሲስተም እንትንብል ማለት እዩ። ከዚ ኮምፖነንት ኦፍ ኢምቤድድ ሲስተም ቤዚካሊ ሓሙሽተ ኮምፖነንት እኒአዎ። ናይ መጀመርያ ሕዚ ማይክሮ ኮንትሮለር ኦር ማይክሮ ፕሮሰሰር ንብሎ እዩ፣ which is what the brain of the system ማለት እዩ። ላይክ ከምዚ ስሞል CPU ማለት እዩ። እና እቲ ታስክ እሱ ኦፕሬት ልገብር ማይክሮ ኮንትሮለር ወይም ደግሞ ማይክሮ ፕሮሰሰር ይበሃል። ኤጌን ሚሞሪ እኒአዎ፣ store software or firmware that temporary data ስቶር ልገብረልና። እንደገና ሚሞሪ እኒአዎ፣ which is ኢንስትራክሽን ወላ ስቶር ልገብረልና ማለት እዩ። ኤጌን ኢንፑት ዲቫይስ እኒአዎ፣ it can be a sensor or a button or a switch። ዝኾነ ኢንፑት ዲቫይስ ክህልዮ እዩ ናይ ግድን። ካብኡ እንደገና ኣውትፑት ዲቫይስ ክህልዮ እዩ። LED ክኾን ይኽእል፣ ሞኒተር ክኾን ይኽእል፣ ስፒከር ክኾን ይኽእል፣ ወይም ዲስፕሌይስ ክኾን ይኽእል። እዚኣቶም እንደገና ዝኾነ ኣውትፑት ክህልዮ እዩ። ኤጌን ሶፍትዌር ክህልዮ እዩ፣ a program written to control the device ወይም ደግሞ ፊርምዌር ነቲ ዲቫይስ ኮንትሮል ልገብር እንደገና ዝኾነ ፕሮግራም ዝተገበረ ነገር ክህልዮ እዩ። እና እዚኣቶም components of what? Components of the embedded system ይበሃሉ ማለት እዩ። Again, when we are talking about embedded system, ኣርባዕተ ዓይነት embedded system እዮም ዘለውና or four types of embedded system. The first one is real time embedded system ልበሃል እኒና፣ stand alone system ልበሃል እኒና፣ network system ልበሃል እኒና፣ ሞባይል embedded system ልበሃል እኒና። ስለዚ ኣርባዕቲኦም እንታይ እዮም? React time system ልበሃሉ ሪኣክት ኢሚዲየትሊ ሪኣክት ልገብሩ እዮም። ላይክ ከዚ ኤርባግ ኢን ካር ማለት እዩ። ሪኣክት ኣውቶማቲካሊ ሪኣክት ልገብሩ እዮም ሲስተም፣ ሪል ታይም ሲስተም ልበሃሉ ማለት እዩ። The second one is stand alone system ልበሃል እንደገና እንታይ እዩ? Work alone, no network needed። ከዚ ንወይኑ ማለት እዩ። ልክዕ ከም ካልኩሌተር ለምሳሌ ንወይና እያ ትሰርሕ፣ ምንም ዓይነት እንትን ኔትወርክ ደይኮነት ምስ ካልኦት እንትናት። ሶ ስታንድ ኣሎን ሲስተም ወይም ደግሞ ስታንድ ኣሎን ኤምቤድድ ሲስተም ንብሎ ማለት እዩ። ኔትወርክድ ኤምቤድድ ሲስተም ንብሎ እንደገና እንታይ እዩ? Connected with different devices ማለት እዩ። እዚ ለምሳሌ ስማርት ቲቪ ተኮይኑ ምስ ኢንተርኔት እውን ኮኔክትድ እዩ ወይ ምስ ስልክና እውን ኮኔክትድ ክኾን ይኽእል እዩ። ስማርት ቲቪ ሌትስ ሴይ ካሜራ እውን ክህልዮ ይኽእል እዩ ቲቪ እውን። እና ኔትወርክድ ኤምቤድድ ሲስተም ንብሎ እንደገና ኮኔክትድ ዊዝ ኔትወርክ፣ ምስ ኔትወርክ ኮኔክት ዝኾነ ዲቫይስ እንድሕር ኮይኑ that device is called what? The networked system. Again, mobile embedded system ልበሃል እንደገና ፖርታብል ዝኾነ ማለት እዩ። Found in portable devices like smartphone ወይም ኣብ ካሜራ ምናምን ልግነ ኤምቤድድ ሲስተም እንደገና እንታይ ንብሎ? ሞባይል ኤምቤድድ ሲስተም ንብሎ ማለት እዩ። So again, what is the importance of embedded system እንድሕር ኢልና፣ the main advantage of embedded system is what? ናይ መጀመርያ small in size እዩ፣ ብጣዕሚ ንእሽተይ እዩ ማለት እዩ። ብጣዕሚ ንእሽተይ ስለ ዝኾነ እንደገና low cost and energy efficient እዩ ማለት እዩ። ስለዚ again fast performance for specific task፣ ንሓንቲ ስራሕ ስለ ዝሰርሕ ፋስት ፐርፎርማንስ ኣለዎ ማለት እዩ። Again, can be added inside any machine፣ በቃ ኣብ ዝኾነ ሜሽን እንደገና ኣፔንድ ክንገብሮ ንኽእል ኢና ማለት እዩ። So ኣድቫንቴጁ እንታይ እዩ? Small in size, fast performance for specific task, low cost and energy efficient, and also what? Can be added inside any machine። እዚ እንድሕር ኮይኑ what is the disadvantage of embedded system? The disadvantage of embedded system is what? Limited functionality እዩ። ምክንያቱም only for specific task ስለ ቢልት ልግበር only does what? One task at one task፣ በቃ ሓንቲ ስራሕ እዩ ዝሰርሕ ማለት እዩ። ስለዚ ሊሚትድ ፈንክሽናሊቲ እኒአዎ ማለት እዩ። Again, hard to update, often uses what? Fixed software or firmware። ኣፕዴት ክግበር ኣይኽእል እዩ። ምክንያቱም ሓንቲ ግዜ ንሓንቲ ታስክ ፕሮግራም እንድሕር ተገይሩ ተሰሪሑ ካብ ድሕሪኡ ኣፕዴት ክትገብሮ ኣይትኽእል እዩ ማለት እዩ። Again, ሓደ ሓደ ግዜ debugging is difficult, hard፣ ሓደ ሓደ ግዜ hard to test and fix sometimes። ኸዚ ቴስት ጌርካ ዝኾነ ፕሮብሌም ሃልዩ ፊክስ ንምግባር እንደገና እንድሕር ኣፕዴት ለይግበር ኮይኑ ሃርድ እዩ ማለት እዩ። ስለዚ ሰለስቲኡ እዩ፣ ሊሚትድ ፈንክሽናሊቲ እዩ፣ ሃርድ ቱ ኣፕዴት እዩ፣ and again debugging is what? Difficult in embedded system ማለት እዩ። Well, ሕዚ advantage and disadvantage of what? Embedded system ካብ ረኣና applications of embedded system ንርአ። Embedded system ኣብ ምንታይ ምንታይ ኢና ኣፕላይ ክንገብሮ ንኽእል ዝብል እንደገና ኣብ ገዛ ለምሳሌ ኣብ ዋሺንግ ማሽን፣ ኣብ ፍሪጅ፣ ኣብ ማይክሮዌቭ፣ ኣብ ማይክሮዌቭስ ምናምን ነገር ኣፕላይ ክንገብሮ ንኽእል ኢና ኤምቤድድ ሲስተም ማለት እዩ። ካሊእ እንደገና ኣብ ኣውቶሞቢል ኣብ መኪና እንደገና ኤርባግ፣ ABS ብሬክ፣ ኣውቶማቲክ ላይት ምናምን ኣብዚኣቶም እንደገና ኤምቤድድ ሲስተም ኣፔንድ ብምግባር ታስክ ክንውስኽ ንኽእል ኢና ማለት እዩ። ኣብ ሕክምና እውን ለምሳሌ ሀርት ሬት ሞኒተር ዝገብር፣ ኢንሱሊን ፓምፕስ፣ ኤክስሬይ ማሽንስ እዚኣቶም እንደገና ኣብ ሜዲካል ዲቫይስ እንደገና ኤምቤድድ ሲስተም ኣፕላይ ክንገብር ንኽእል። ኣብ ኮንሱመር ኤሌክትሮኒክስ ዝወዓሉ እንደገና ከምኒ ስማርት ቲቪ፣ ሪሞት ኮንትሮልስ፣ ዲጂታል ካሜራስ ምናምን ኣብዚኣቶም እውን ኤምቤድድ ሲስተም ቴክኖሎጂ ኣፕላይ ክንገብር ንኽእል ማለት እዩ። ኣብ ኢንዱስትሪ ዝለዓሉ ኣብ ፋክትሪ ሮቦት ዝኾኑ ሲኤንሲ ማሽንስ፣ ኣብ ስማርት ሴንሰራት ምናምን ኤምቤድድ ሲስተም ክጠቕመና ይኽእል እዩ። ኣብ ስማርት ዲቫይስስ ወይም ደግሞ ኢንተርኔት ኦፍ ቲንግስ ሕዚ እንብሎ እንደገና ላይክ ስማርት ዎች፣ ስማርት ካሜራ፣ ስማርት ሎክስ፣ ሆም ኣሲስታንት ምናምን ነገር ኤምቤድድ ሲስተም ኣፕላይ ክንገብር ንኽእል ኢና ማለት እዩ። ኣብ ሚሊተሪ ዝባዕሉ ሚሊተሪ ኤንድ ኤሮስፔስ እንደገና ኣብ ድሮን፣ ኣብ ሳተላይት፣ ኣብ ሚሳይል ጋይዳንስ ሲስተም ምናምን ኤምቤድድ ሲስተም ክጠቕመና ይኽእል እዩ ማለት እዩ። ዌል፣ ስለ ኤምቤድድ ሲስተም እዚ እንድሕር ኢልና ያው ኢንትሮዳክሽን ፓርቱ በቂ እዩ። ስለዚ እንደገና ናብ ምንታይ ንሸገር? ናብ ሳይበር ሴኩሪቲ። What is cyber security mean? Cyber security is what? A practice of protecting computers, networks or systems or data from unauthorized access, attackers or damage. ከዚ እንታይ ድዩ? Cyber security means protecting ኮምፒውተርና ወይም ኔትወርክና ወይም ፕሮግራምና ወይም ዳታና ካብ ሌጂቲሜት ዘይኮኑ ሰባት ፕሮቴክት ምግባር ማለት እዩ። ከዚ cyber security is what? Cyber security is a practice of keeping computers and information safe from criminal and bad actors on the internet. ከዚ ካብ ኣንኣውቶራይዝድ ዝኾኑ ፐርሰናት ዳታና፣ ኮምፒውተርና፣ ሲስተምና ባዕሉ፣ ሲስተምና፣ ኣፕሊኬሽንና፣ ኢንፎርሜሽንና፣ ኤቭሪቲንግ ፕሮቴክት ምግባር ማለት እዩ። ንምንታይ ሳይበር ሴኩሪቲ ኢምፖርታንት ኮይኑ ዝብል እንደገና መጀመርያ ፐርሰናል ዳታና ንምሕላይ ማለት እዩ። ልክዕ ከም ፓስወርድ ጌርና ኮምፒውተርና ምዕፃይ፣ ናይ ባንክ ኢንፎርሜሽንና እንደገና ኪፕ ምግባር ምናምን እንድሕር ኮይኑ እንደገና ማለተይ ፕሮቴክት ሴንሲቲቭ ዳታ ማለት ሕዚ ብፓስወርድ ወይም ደግሞ ባንክ ዲቴይልና ወይም ፐርሰናል ኢንፎርሜሽንና ፕሮቴክት ምግባር ማለት እዩ። Prevent hacking and theft እንደገና stop attackers from breaking into the system. ንኣታከራት ስቶፕ ንምግባር ሃክ ከይገብሩና ንዕኦም ምክልኻል ማለት እዩ። ንቢዝነስና ፕሮቴክት ንምግባር እንደገና ማልዌርና ቫይረሳት እንደገና ንፕሮቴክት ንምግባር ሴኪር ዝኾነ ዲቫይስ ወይም ደግሞ ኣብ ሴኪር ዝኾነ ኢንቫይሮንመንት ምቕማጥ። ለምሳሌ ሕዚ ቤስት ሳይበር ሴኩሪቲ ዝበሃል እንታይ እዩ? ስታንድ ኣሎን ዝኾነ ፒሲ ተሃሊና እዩ። ምስ ምንም ዓይነት ኮምፒውተር ኔትወርክ እንድሕር ለይጋነ ኮይኑ እሱ ለኣና ምስ ብፓወር እውን ዳሜጅ ልኸይኾን ናይ ፓወር ኣውቴጅ እንትን እንድሕር ጌርና ሴኪርድ እዩ ሲስተምና ወይም ደግሞ ሴኪርድ እዩ ኮምፒውተርና ክንብል ንኽእል ማለት እዩ፣ ብዘይ ፊዚካል ዳሜጅ ማለት እዩ። ስለዚ እቲ ዘለና ኢንፎርሜሽን ወይም ዳታ፣ ኮምፒውተር ሲስተም እና ኣፕሊኬሽን ካብ ኣንኣውቶራይዝድ ፐርሰን ወይም ካብ ቫይረሳት ምክልኻል እንታይ ይበሃል? ሳይበር ሴኩሪቲ ይበሃል። እቲ ሲስተም እሱ እንታይ ይበሃል? ሳይበር ሴኩሪቲ ይበሃል ማለት እዩ። ኦኬ፣ ሳይበር ሴኩሪቲ ንምንታይ ንምንታይ ይጠቕመና ተልና ሕዚ ኣንቲቫይረስ እና ኣንቲ ማልዌር ማለት እዩ። ንምንታይ ይጠቕመና? ከዚ ቫይረስ እንታይ እዩ ዝገብረና? መረዳእታና ወይም ደሞ ዳታና ከጥፍአልና ወይም ደሞ ናብ ካሊእ ፎርማት ክቕይረልና ይኽእል እንዲ። ስለዚ ዲቴክት ኤንድ ሪሙቭ ሃርምፉል ሶፍትዌርስ ላይክ ቫይረስ፣ ወርምስ፣ ትሮጃን ዝኾኑ ዲቴክት ገይሩ ሪሙቭ ይገብረልና ማለት እዩ። Again, firewall and network security block unauthorized access to networks. ከዚ ለይተፈቀደሉ ሰብ ወይም ደሞ ኣታከራት ክኾኑ ሃከራት ክኾኑ ይኽእሉ፣ ብሎክ ይገብሮም ናብቲ ሲስተምና ወይም ደሞ ናብቲ ኔትወርክና ንኸይኣትዩ ብሎክ ዝገብረልና እንደገና ፋየርዎል ኤንድ ኔትወርክ ሴኩሪቲ ዝበሃል እዩ ማለት እዩ። Again, ኢንክሪፕሽን ዝበሃል እንደገና እኒኦ። ኢንክሪፕት ምግባር ማለት እንታይ ማለት እዩ? ሕዚ ሓደ ሰብ From sender to receiver ዳታ ክልእኽ ከሎ እቲ ዳታ እሱ from plain text to cipher text ወይም ደሞ ኢንክሪፕት ክግበር እኒአዎ፣ ናብ ካሊእ ፎርማት ኮንቨርት ክግበር እኒአዎ ዶ። ስለዚ ኣብዚ ዘሎ ፕሌን ቴክስት እንድሕር ኮይኑ እቲ ኣነ ልልእኾ ሜሴጅ ናብ ካሊእ ክኸድ ከሎ ሳምበዲ ኣብ ማእኸል ሃክ ገይሩ እቲ መረዳእታ ንኸይሕዞ ኢንክሪፕት ክግበር እኒአዎ። So encryption is what converts the data into unreadable form። ናብ ኣንሪደብል ፎርም ይቕየር እሞ ኣብቲ ሪሲቨር ምስ በፅሐ እንደገና ዲክሪፕት ክግበር ከሎ ናብ ሪደብል ፎርም ይቕየረሉ ማለት እዩ። So encryption is converts the data into unreadable form, so only unauthorized, I mean authorized users can access it. Again, authentication system ማለት እዩ። ሕዚ እዚ ኖርማል ኣብ ስልክና ወይም ኣብ ኮምፒውተርና ላፕቶፕና ምናምን እንጥቀመሉ ሎግኢን ክንገብር ከለና ስትሮንግ ዝኾነ ኣልፋኑሜሪክ ፓስወርድ ምጥቃም ወይም ፊንገር ፕሪንት ምጥቃም ወይም ደሞ ቱ ፋክተርስ ኣውተንቲኬሽን ምጥቃም። ቱ ፋክተርስ ኣውተንቲኬሽን ሚን ኸዚ ፓስወርድ ኣብዚ ክነእቲ ከለና ስለኾነ ሜሴጅ ናብ ሞባይልና ልለኣኸልና ወይም ናብ ኢሜይልና ልለኣኸልና ዓይነት ናይ ሴኩሪቲ እንትን እዩ። ካሊእ እንደገና ሳይበር ፎረንሲክ ዝበሃል investigate cyber crime and recover lost data ማለት እዩ። እና ካሊእ እንደገና ክላውድ ሴኩሪቲ፣ እዚ እውን ኣብ ክላውድ ሰርቨር እንጥቀመሉ ዓይነት ሴኩሪቲ እዩ። Protects data stored in the cloud፣ ልክዕ ከም ጉግል ድራይቭ ወይም ድሮፕቦክስ ምናምን እንጥቀመሎም ማለት እዩ። ካሊእ እንደገና እዚ ዝዋና ማለት እዩ IoT ወይም ኢንተርኔት ኦፍ ቲንግስ ሴኩሪቲ ዝበሃል እዩ። Safeguards smart device like camera, locks። ሕዚ እንታይ ድዩ ብሞባይልና ፎቶ ክንለዓል ከለና ወይም ደሞ ብስማርት ካሜራና ምናምን ዲቫይስ ክንጥቀም ከለና ናብ ፕራይቬሲ ኢሹ እኒአና ወዶ። ለምሳሌ ኣነ ሕዚ ብሞባይል ፎቶ እንድሕር ተላዒለ ባክዶር ናይዚ ሞባይል ቢሄቨር ኣይፈልጦይ። እቲ ፕራይቬሲ ናብ ምንታይ ከም ዝኸድ ዘሎ እቲ ዳታ ስካዕ ዘይፈለጥኩ ድረስ ማለት እዩ። ስለዚ ብልተኽኣለና መጠን ማለት እዩ ብፓስወርድ ምሕላይ ስልክና፣ ኮምፒውተርና ምናምን ብፓስወርድ ምሕላይ ወይም ደሞ ቱ ፋክተርስ ኣውተንቲኬሽን ምጥቃም፣ ብተተኻኢልና ኢንክሪፕት ጌርና መረዳእታና ኢንክሪፕት ምግባር፣ ኣንቲቫይረስ ፕሮፐርሊ ምጥቃም፣ እዚኣቶም ኣፕሊኬሽንስ ኦፍ ሳይበር ሴኩሪቲ ይበሃሉ ማለት እዩ። እሺ፣ ናይ መጨረሻ ካብ ኣዘርስ ኢመርጂንግ ቴክኖሎጂ ልብል እንደገና 3D ፕሪንቲንግ እዩ። 3D printing is what? 3D printing is a technology that allows you to create real physical objects by building them layer by layer from digital design ማለት እዩ። So it's also called what? Additive manufacturing ይበሃል ማለት እዩ። እንታይ ማለት እዩ? Simple definition of 3D printing is a process of making 3D objects by printing them layer by layer using plastic, metal or other materials. So ብፕላስቲክ ወይም ብሜታል ወይም ደግሞ ካልኦት ማተሪያል ፕሪንት ምግባር ብስሪ ዳይሜንሽን ማለት እዩ። 3D ፕሪንቲንግ ዝበሃል ማለት እዩ። ስለዚ ህንደይ ዓይነት 3D ፕሪንቲንግ እኒአውና ማለት እዩ። ኣርባዕተ ዓይነት 3D ፕሪንቲንግ እኒአውና ማለት እዩ። እዚ ናይ መጀመርያ ፊውዝድ ዲፖዚሽን ሞዴሊንግ ይበሃል ወይም FDM ዝበሃል ማለት እዩ። ከመይ ኢሉ ይሰርሕ? Melts plastic filament to form layers። ኸዚ ብፕላስቲክ እዩ ሜልት ላገበርካ ዝስራሕ ማለት እዩ። ልምንታይ ይጠቕመና እዚ? ልቺፕ እና ልኮመን ልቺፕ ፕሪንት ንምግባርና ልኮመን ዩዝ ልተፈላለዩ ስራሕቲ ዝጠቕመና እዩ። እዚ ካልኣይ እንደገና ታይፕ ኦፍ 3D ፕሪንቲንግ እንታይ ይበሃል? SLA ወይም ደሞ ስቴሪዮሊዞግራፊ ይበሃል ማለት እዩ። ስቴሪዮሊዞግራፊ ዝበሃል uses for what? Uses for laser to harden liquid resin ማለት እዩ። ሃይ ኳሊቲ ዲቴይል ዘለዎ ፕሪንቲንግ እንደገና ዝጠቕመና SLA እዩ ማለት እዩ። ሳልሳይ እንደገና SLS ይበሃል፣ ሴሌክቲቭ ሌዘር ሲንተሪንግ ዝበሃል ማለት እዩ። Uses laser to fuse powder or use for durable parts ወይም ደግሞ ኢንዳስትሪያል ዩዝ እንጥቀመሉ ንኽእል ኢና። እቲ ራብዓይ እንደገና DMLS ዝበሃል እዩ ወይም ደግሞ ዳይሬክት ሜታል ሌዘር ሲንተሪንግ ዝበሃል ማለት እዩ። እዚ እንደገና ንምንታይ ይጠቕመና? Print with metal powder፣ ምስ ሜታል ንኤሮስፔስ ወይ ንሜዲካል ምናምን እንጥቀመሉ እዩ። እዚ እንደገና ሶ ኣርባዕቲኦም ናይ መጀመርያ FDM ዝበሃል እዩ፣ እቲ ካልኣይ SLA፣ እቲ ሳልሳይ SLS፣ እቲ ራብዓይ እንደገና DMLS ዝበሃሉ እዚኦም ታይፕስ ኦፍ 3D ፕሪንቲንግ ዝበሃሉ እዮም ማለት እዩ። እና ኣድቫንቴጆም እንታይ እዩ? ናይ 3D ፕሪንቲንግ ሜን ኣድቫንቴጅ እንታይ እዩ? ሕዚ እቲ እቲ ናይ መጀመርያ ራፒድ ፕሮቶታይፒንግ እዩ። ቢልድ ኤንድ ቴስት ኣይድያ ኩክሊ፣ ብደም ፈጣን እዩ ማለት እዩ። እቲ ካልኣይ እንደገና ክሪኤቲቭ ፍሪደም፣ ዲዛይን ኤኒቲንግ ዩር ማይንድ ማኔጅ፣ ድሌትና ዲዛይን ክንገብር ንኽእል ኢና ዩዚንግ ዘ 3D ፕሪንቲንግ ቴክኖሎጂ ማለት እዩ። ኤጌን ሎው ፕሮዳክሽን ኮስት፣ ቺፕ ኤንድ ስሞል ስኬል ፕሮዳክሽን፣ ፕሮዳክሽን ኮስቱ እንደገና ብጣዕሚ ንእሽተይ እዩ። ኤጌን ሌስ ዌስት፣ ዩዝ ኦንሊ ፎር ዋት ኒድድ፣ ኢኮ ፍሬንድሊ እዩ እዚ እንደገና ማለት እዩ። ንንጥቀመሉ ጥራሕ ብቻ ኢና ነውዕሎ ማለት እዩ። ኤጌን ካስተማይዜሽን፣ ፐርሰናላይዝድ ኣይተምስ ላይክ ሜዲካል ኢምፕላንትስ ማለት እዩ። ካስተማይዝ ክንገብር ንኽእል ኢና እንትን እና እንትኑ ግን እንታይ እዩ ዲስኣድቫንቴጁ እንድሕር ኢልና፣ ናይ መጀመርያ እቲ ዋና ፕሮብሌሙ እንታይ እዩ? ስሎው እዩ፣ ብጣዕሚ ስሎው እዩ ክንብል ከለና ከዚ ላርጅ ኦብጀክትስ ካን ቴክ ዋት ታይም ቱ ፕሪንት፣ ዓበይቲ ኦብጀክታት ተኮይኖም ፕሪንት ንምግባር ግዜ ይወስድ። ሳይዝ ሊሚትስ፣ ካኖት ፕሪንት ቬሪ ላርጅ ኣይተምስ ኢን ዋን ጎ፣ ብሓደ ግዜ እንደገና ሳይዝ ሊሚት እኒኦ፣ ብሓደ ግዜ ዓበይቲ ኦብጀክታት ብሓደ ግዜ ፕሪንት ክንገብር ኣይንኽእል ማለት እዩ። ማተርያል ኮስት ባዕሉ እውን ማለት እዩ። ሳም ማተርያልስ ኤንድ ፕሪንተርስ ኣር ቬሪ ኤክስፔንሲቭ፣ ሓደ ሓደ ፕሪንተራት ለለዉ ናይ 3D ብጣዕሚ ክባራት እዮም ማለት እዩ። ኤጌን ስትሬንግዝ ኦልሶ፣ ኖት ኦል ፕሪንትድ ኣይተምስ ኣር ስትሮንግ ላይክ ፋክትሪ ሜድ ዋንስ ማለት እዩ። ብደንብ ኩሎምስ ጠንካራታት ይኾኑ ከምቶም ብፋክትሪ ዝስርሑ 3D ሞዴሎም ማለት እዩ። ፕሪንት ክግበሩ ከለዉ ጠንካራ ለከይኮኑ ይኽእሉ እዮም። እና ፖስት ፕሮሰሲንግ ኦልሶ፣ ሳም ኒድስ ክሊኒንግ፣ ሳንዲንግ ኤንድ ፕሪንቲንግ ኣፍተር ፕሪንቲንግ ማለት እዩ። ከዚ ፖስት ፕሮሰሲንግ ፕሪንት ምስ ገበርና እንደገና ፕሮሰስ እኒኦ፣ እንደገና ልክሊኒንግ ልሳንዲንግ፣ ፕሪንት ምስ ገበርናስ ካልኣይ ፕሪንት ንንትን ማለት ኖርማሊ ንክሊኒንግ እቲ ሜሽን ፕሪንት ምስ ገበረ ብድሕሪ ዘሎ ፕሮሰስ እንደገና ፕሮሰስ እኒኦ እዩ ማለት እዩ። ሶ ኣብ ምንታይ ምንታይ ክነውዕሎ ንኽእል 3D ፕሪንቲንግ ልብል እንደገና፣ ንመጀመርያ ኣብ ሕክምና ኢና ነውዕሎ። ኣብ ሕክምና ለምሳሌ ፕሪንቲንግ ከምዚ ቦንስ፣ ሰርጂካል ቱልስ ምናምን ነገር ፕሪንት ንምግባር ይጠቕመና። ኤጌን እንደገና ንቲሹ እውን ኤክስፐሪመንታል ይጠቕመና ማለት እዩ፣ ንሂውማን ቲሹ ማለት እዩ። ኣብ ኢንጂነሪንግ ማኑፋክቸሪንግ እውን 3D ፕሪንቲንግ ኣፕላይ ክንገብሮ ንኽእል ኢና። ኤጌን ኣብ ኤጁኬሽን፣ ኣብ ሪሰርች እውን፣ ለምሳሌ ኣብ ሞዴል ኦፍ ሞለኪልስ፣ ኦርጋንስ፣ ብሪጅስ ፕሪንት ብምግባር እንትን ክንገብር ንኽእል ኢና። ኣብ ፋሽን ኤንድ ጁወለሪ ኦልሶ፣ ሜኪንግ ካስተም ሪንግስ፣ ሹዝስ ኤንድ ኣርቲስቲክ ዝኾኑ ኦብጀክታት እውን ንዕኡ እውን 3D እንትን ክንገብር ንኽእል ኢና። ኣብ ፉድ ፕሪንቲንግ ንባዕሉ ፕሪንቲንግ ቾኮሌት ሼፕስ፣ ፒዛስ ኦር ፓስታስ፣ ኣትራክቲቭ ድዩ ኣትራክቲቭ ይኾን መጀመርያ ብ3D እንትን ክንገብሮ ንኽእል ኢና ማለት እዩ። ኤጌን እምበኣርከስ ክቡራት ናይ ጂቲቲ ተኸታተልትና፣ ስለ ኣዘርስ ኢመርጂንግ ቴክኖሎጂ ልብል ነበረ ትምህርትና ኣብዚ ይዛዘም ኣሎ። ግን ከም መጠቓለሊ ግን ክንሪኦ ከለና ናኖ ቴክኖሎጂ ዝበሃል እንታይ እዩ? ዩዚንግ ኣተምስ ቱ ፕሮዳክት ዋት፣ ዩዚንግ ኣይተምስ ዊ ካን ዋት፣ ዊ ካን ዩዝ ቱ ፕሮዲስ ዲፍረንት ማተሪያልስ። ባዮቴክኖሎጂ እንደገና ዩዚንግ ዘ ኮምቢኔሽን ኦፍ ባዮሎጂ ኤንድ ኮምፒውቲንግ ዊ ካን ዋት፣ ዊ ካን ሜንሊ ዩዝ ኢን ሄልዝ ኤንድ ፉድስ። እና ብሎክቼን እውን ቤዝድ ኦን ዘ ዲጂታል ሪከርድስ ዊ ካን ዋት፣ ዊ ካን ሴኪር ኣወር ሲስተምስ፣ ዊ ካን ሴኪር ኣወር ዳታስ። ኢን ክላውድ ኮምፒውቲንግ ኦልሶ ዩዚንግ ኢንተርኔት ዊ ካን ስቶር፣ ዊ ካን ኢቭን ሬንት ኮምፒውተር ፍሮም ዲ ሰርቨርስ። ዘ ሴም ኳንተም ኮምፒውቲንግ ንብሎ እንደገና ባይ ኣፕላይድ ዘ ፊዚክስ ኦን ኮምፒውቲንግ ዊ ካን ሶልቭ ቢግ ፕሮብሌምስ ዊዝን ሾርት ፐሪየድ ኦፍ ታይም። ሶ ኮምፒውተር ቪዥን እንደገና ልኢሜጅ ልጠቕመና ዝም ኮምፒውተር ቪዥን ኢሜጅ ኮምፒውተር ባዕሉስ ወይም ደሞ ሲስተም ባዕሉስ ቪዥዋላይዝ ክገብር፣ ዲቴክት ክገብር ኦብጀክት ምናምን ቪዥዋል ኣንደርስታንዲንግ ኦፍ ዘ ሪል ወርልድ ይጠቕመና ማለት እዩ። ኤምቤድድ ሲስተም ዝበሃል እንደገና ቲኒ ቺፕስ ኮይኖም ኣብ ዝተፈላለዩ ዲቫይሳት ኣብ ዝተፈላለዩ ሜሽናት ኣፕላይ ብምግባር ስማርት ሜሽን ምግባር ይከኣል ማለት እዩ። ግን ኤምቤድድ ሲስተም ኣት ኤ ታይም ዋን ታስክ ብቻ እዩ ክሰርሐልና ዝኽእል ማለት እዩ። ሳይበር ሴኩሪቲ ዝበሃል እንደገና ዲጂታል ፕሮቴክሽን እዩ። ፕሮቴክት ኣወር ሲስተም፣ ኣወር ዳታ፣ ኣወር computer or network from unauthorized peoples ማለት እዩ። Again 3D printing ንብሎ ዘለና layer based building እዩ። Object creation ዝገብረልና in three dimension ማለት እዩ፣ ወይም ደሞ ብ 3D ሞዴል ማለት እዩ። ስለዚ እምበኣርከስ ናይ ጂዲቴክ ተኸታተልትና ናይ ሎማዓንቲ ዝበልናዮም ትምህርትና ብዛዕባ others emerging technology እዩ ነይሩ። እንድሕር ተመቺኩም ላይክ ግበሩ፣ ኮሜንት ፀሓፉ። እንድሕር ንኻልኦት ሰባት እውን ንኻልኦት ተምሃሮ እውን ንኽባፅሕ እውን ሼር ግበሩ። ሓደሽቲ እንድሕር ኮንኩም ከዓ ሰብስክራይብ ብምግባር እዚ ቻናል እዚ ክዓቢ ንግበሮ። የቐንየለይ።